ወልድ ወመንፈስ ቅዱስ ለዓለም ወለዓለም ዓለም ወይበልዕ እስከ ባሕር ወእምአፍላግ እስከ አጽናፈ ዓለም ለእግዚአብሔር ለእግዚአብሔር እስመ ኄር እስመ ኄር ግነ ለእግዚአብሔር እስመ ኄር እስመ ለዓለም ምሕረቱ ዘየሆበ ሲሳየ ዘየሆበ ሲሳየ ለኩሉ ሥጋ ዘሥጋ ለዓለም ምሕረቱ እስመ ለዓለም ምሕረቱ ግነዩ ለአምላከ ሰማይ ለአምላከ ሰማይ ለአብ ወወልድ ወመንፈስ ቅዱስ ለመለም ዘየሆብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዩ
በሰማይ كم بحدش كل نزحز እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ንለምነለና ንውሓት ለይቲ ስለዝሓለወና ነመስግነለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብጽሕና እሞ ምሎ መዓልቲ ድማ ብኹሉ ሰላምን ብጥዕናን ክሕልወና ህዝቢ ከዓ ብሓይሊ መላእኽቱ ክሓፅርን ንልምነለና ነዚ ኩሉ ግብሪ በረኸት ስልጣን ዘለዎ እግዚአብሔር አምላኽና ይወፅር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዘሓደግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ በነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ነፍት ወልድ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ንኹሉ ትሕዚ ጎይታ ንውሓት ለይቲ ዝሓለወና ንስኻ ኢኻ እሞ ምሉእ መዓልቲ ድማ ብኹሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጎይታ ርህሩህ መራሒ መልአኽካ ስደደልና كم عبيت فقر خاي قربلنا كم بزح مرات كادم أبسانا دمسس كابانا نحدوكا خاب صقخا وصوم فلينا يتكبر من انتتي أو العلنا زتسمي عبي اسم كايلكا يقربلنا عيت حدقنان أبكر ميخان أبكر مكرسوس ودخان موغوس كن ركب هابنا مسؤول مس منفس قدسن مسقانا تنعتم بوزلكا لو من كل ساعة ننزل عالم عالم يزين زلفني ولا علم علم عليك نقص عليك نقص واملاك عليك نقص واملاك العالم ولا لما عالم أين كل نفس أين كل نفس يسيف ياك ياك أنت تهوم أنت تهوم سيسايم بجزيه سيسايم بجزيه
تسافي معنك وتعصقب لكل انسسا وتعصقب لكل انسسا زبسرعتك زبسرعتك ومنفس قدوس العالم ولا لما علم عين كل نفس يسير فوجئك أنت تهبم سيسايم بجزيه تسافي معنك وتعتقب لكل انسسا زبسرعتك سمك زي موتيا وزي دكس تقوهيو زي دكم فتاري أبلع كل سلطان زلك قويتا زي تسور أملاخيخا نسمكا خمسقنن كودسون زفترك يوم أبسمياتنا مدرن زلو كلهم نباخا ينكعررو اللو على مزحاسك اكزيابير أملاخنا نسخا خامو زفترك لزمك يسيبهم ويأكتو እግዚአብሔር አምላክ ሀዚያል እግዚአብሔር አምላክነት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በነፍሲ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸዓርገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓደሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻሚዮም ዝመፁ ሰቦትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብረ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ ወጎይታናን ኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘሎ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ኣቡ ዘለካ ምስጋና ጽንዓትን ምስኡ ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም የዝየን ወዘልፈኒ ወለዓለመ ዓለመ አሜን። ሰንበተ ዓቢ እምኩሉ ዕለት
ሰንበት ተአቢ እምኩሉ ዕለት ወሰብ ይከብር እምኩሉ ፍጥረት ሰንበት ተአቢ እምኩሉ ዕለት አእበያ ኖህ በውስተ ታቦት አብርሃም አክበራ በውስተ ምስዋዕ ሰንበት ተአቢ እምኩሉ ዕለት አዘዞሙ ሙሴ ለትዕይንት ያክብሩ ሰንበተ በጽድቅ ሰንበት ተአቢ እምኩሉ ዕለት አዘዞሙ እግዚኦ ለደመናት ያውርዱ ዝናመ ለምድር ሰንበት ተአቢ እምኩሉ ዕለት ወሰብእ ይከብር እምኩሉ ፍጥረት ሰንበት ተአቢ እምኩሉ ዕለት ሰንበት ተአቢ እምኩሉ ዕለት ወሰብእ ይከብር እምኩሉ ፍጥረት ሰንበት ተአቢ እምኩሉ ዕለት አብርሃ ኖህ በውስተ ታቦት አብርሃም አክበራ በውስተ ምስዋዕ ሰንበት ተአቢ እምኩሉ ዕለት አዘዞሙ ሙሴ ለትዕይንት ያክብሩ ሰንበተ በጽድቅ ሰንበት ተአቢ እምኩሉ ዕለት አዘዞሙ እግዚኦ ለደመናት ያውርዱ ዝናመ ዲበ ምድር ሰንበት ተአቢ እምኩሉ ዕለት ወሰብእ ይከብር እምኩሉ ፍጥረት ሃሌሉያ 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 ሰንበት ተአቢ እምኩሉ ዕለት ሰንበት ተአቢ እምኩሉ ዕለት እምኩሉ ፍጥረት ሰንበት ተአቢ እምኩሉ ዕለት ወሰብእ
ላዕለ ኖህ በውስተ ታቦት በውስተ መስዋዕህ ሰንበት ተአቤም ኩሎ ዕለት አዘዞሙ ሙሴ ለትዕይንት ያክብሮ ሰንበት በጽድቅ ሰንበት አቤም ኩሎ ዕለት አዘዞሙ እግዚኦ ለደመናትህ ያክብሮ ናመ ዲበ ሰንበተ አቤ ኩሎ ዕለት ቢከብህ እምኩሉ ፍጥረት ኩሉ ፍጥረት
ሃሌሉያ
ኩሉ ዕለት ኩሉ ፍጥረት ሰንበት ኩሉ ፍጥረት ሰንበተ አቢ ኩሉ ዕለት ወሰብ ይከብ ኩሉ ፍጥረት ወሰብ ይከብ ኩሉ ፍጥረት ኩሉ ዕለት ሰንበት ተአቢ ኩሉ ዕለት ወሰብ ይከብ ኩሉ ፍጥረት ሰንበት አቢ ኩሉ ፍጥረት አይበ ኖህ በውስተ ታቦት አክብራ በውስተ ምጽዋዕ ሰንበት ተአቢ ኩሉ ዕለት አዘዞሙ ሙሴ ለትእዛዝ
ያክብሮም ሰንበተ በጽድቅ ሰንበተ አብም ኩሉ አዘዞሙ እግዚኦ ለደመናት ያውርዱ ዝናመ ምድር ሰንበተ አብም ኩሉ ዕለት ወሰብ ይከብር ኩሉ ፍጥረት ማህሌተ መላእክት ተቀበለ አምላኽ ይቀበለልና ቅዱስ እግዚአብሔር አምልና ከናወይ ከም ተኽቢርካ ዝፈጠርካና ክብርና ክንፈልጥ ኣቦታና ክንረከብ ድማ ይትግደፈና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዎ ክበልና ተኣሲሮም ዘለዎ ፍታሕ ነብሲ ዝዓረፉ ኣቦታትና ናዲታትና ክፍለ ማርያም ብስራተ ገብርኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓረፈልና ሰላማዊ መዓልቲ ውዕለና ጸሎትናን መስዋዕትናን ተቀበለልና በሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደልን ከም ዝሓረግና ሎም በደልና ወሰና ሓደገልና ከፋትና ነበር ፈተና ይተወና መንግስትና ሓይልን ክብርን ዘላለም እስካይ ማሚያ ዲና ስንል ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለከ ለብዕልና ኸድን ገዳ በስጋ ወንደ ገዳ ያድግ እግዚአብሔር ጌታ ሰራዊት ሰላም ለከ ወነስኻ ወነስብላት ያኸ لما تكون برغم تسمعين يسقط حقنا حقنا في تولي يسقط سوز من تانا بعد لما لنا عبين هللويا تسهلني እግዚኦ ተዛለኒ እስመ ቸአከ ተወከለት ነፍስየ
ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነሳት አግብርቲከ ዋይማቲከ ኩሎም እግርሰ ሳውያን ነፍሳት አግብርቲከ ዋይማቲከ ክፍለ ማርያም ብስራተ ገብርኤል ገነት መንግሥተ ሰማያት ያርፈልና نبل أبونا ዘበሰማያት ይትቀደስ ሰማያት ነበር አቡነ ስምከ ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከማሁ በምድር ይኩን ንዕለት እንጀራና ሎሙ ሀበነ ንሕነ ንዝበድልና በደሉን ከመ ትሐረና ሎሙ በደልና አብሳና ሐደገልና ካብ ፈቃድህና እምበረ ፈተና ይትበና መንግሥትን ኃይልን ክብርን ዘለዓለም ናትከ ማመና ደና ወስንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክልሁ በሕልና ድንግል ብስጋሁን ድንግል አድ እግዚአብሔር ቤተ ሰራዊት ሰላም ለክልሁ ሰብአነ ስብረክት የከፍረ ማኅፀንኩም ብሩኽ ወምልዕተ ጸጋ እግዚአብሔር ምሳኹ ብስደስ በርክ ኃጢአትና ንሓድገልና ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስረይላትየ ለነፍስየ ማበሱ ለከል ሃሌሉያ ወስረይላትየ ለነፍስየ እስመ አበስኩ ለከ ሃሌሉያ ወስረይላትየ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ስብሐት ወውዳሴ ለአምላከ ነቢየ እግዚኦ አይረፍ ነፍሳተ አግብርቲከ እግዚኦ አይረፍ ነፍሳተ አግብርቲከ ወአማትከ እግዚኦ አይረፍ ነፍሳተ አግብርቲከ ወአማትከ ክፍለ ማርያም ብስራተ ገብርኤል ገነት መንግሥተ ሰማያት ያዕርፈልና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሙ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ፈቃድህና እምበረ ፈተና ይእተወና መንግሥትን ኃይልን ክብርን ዘለዓለም ናትከ አሜን አዴና ብስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ በሕልናኸ ድንግል ኢኸ ስጋኾን ድንግል ኢኻ ደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረኽቲ ኢኸ ብረማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽእ ደስ ይበልኪ ኃጢአትና ንኻድገልና ነፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ
አርየኒ ገጸከ ወአስምዓኒ ቃልከ ነፍስ ያሰሰ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃልከ ነፍስ ያሰሰትከ አርየኒ ገጸከ አርየኒ ገጸከ ወአስምዓኒ ቃልከ ነፍስ ያሰሰ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ስብሐት ወውዳሴ ለአምላከ ነቢየ ሙሴ አይርብ ነፍሳት አግብርቲከ ዋይማቲከ እግዚኦ አይርብ ነፍሳት አግብርቲከ ዋይማቲከ አይርብ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ክፍለ ማርያም ብስራተ ገብርኤል ገነት መንግስተ ሰማይ ያዕርፈልና ንዝሓሞም ፈውሰልና ዘለኸም በርታዕልና ፈሒሎም ዘለዋ ክበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝዓደግና ክፋትናና እምበረ ፈተና ይትትኩና ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልናኸ ድንግል ኢኸ ብስጋኹን ድንግል ኢኸ ኣዲ እግዚኣብሔር ጎይታ ሰራዊት ሰላም ለከለኹ ንስኻ ወነተብረኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ነኻድገልና ነፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካይደና ሰብክ ዘኩሎ እግዚአብሔር ወመድኃኒነ ኢየሱስ ክርስቶስ በተለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ሲኦል ወሀበ ማየ ዕረፍት ወያዕይር አንሥኦ ሥጋሆሙ በዘባቲ ስራ ዕለተ በዘይተ ዘውተ በሰማያት መንግሥተ ክፍላ በእንተ ነፍሰ ገብርከ ክፍለ ማርያም በእንተ ነፍሰ አመትከ ብስራተ ገብርኤል በእንተ ነፍሳት አግብርቲከ ወአይማቲከ ዕረፍት ወስልጣን በቱ እግዚአብሔር አምላክነ በእንተ ለኖሙ መሃራ እግዚኦ ለነፍሰ ገብርከ ክፍለ ማርያም መሃራ እግዚኦ
ብስራተ ገብርኤል መሃራ ወተሰሃላ ለነፍሳት አግብቲከ ዋይማቲከ ኦ ሁሉ ትሕዝ እግዚአብሔር አምላኽና ምንት ዝሞቱ አቦታትና ልምነካ ንማልደከን ኣሎና ናብ ዝለምለመ ቦታ ናብ ናይ ዘለኣለም ህይወት ነብሶም ዕረፍቲ ክትህብ በታን ትንሳኤ ዝመደብካያ ከዓ ስግኦም ብሕብረት ክትተንስእ በቲ ዘይዕሶ ተስፋኻ ድማ መንግስቲ ሰማያት ክተውርሶም ንልምነካ ኣሎና መሃበተ ነፍሰ ገብርከ ክፍለ ማርያም በእንተ ነፍሰ ዓመትከ ብስራተ ገብርኤል በእንተ ነፍሳት አግብርቲከ ዋይማቲከ መሃራ እግዚኦ ነፍሳግብርቲከ መሃራ እግዚኦ ለነፍሰ ዓመትከ ብስራተ ገብርኤል መሃራ ወተሰሃላ ለነፍሳት አግብርቲከ ዋይማቲከ መሓራ ጌርካ ብዘይ ምኽልካለን ብዘይ ክፍኣትን ሃቦም ስግኦም ካበቲ ዝድለ ጊዜ ኣሕቢርካ ተንስ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ ክፍለ ማርያም በእንተ ነፍሰ ዓመትከ ብስራተ ገብርኤል በእንተ ነፍሳት አግብርቲከ ዋይማቲከ መሃራ እግዚኦ ነፍሰ ገብርከ ክፍለ ማርያም መሃራ እግዚኦ ነፍሰ ዓመትከ ብስራተ ገብርኤል መሃራ ወተሰሃላ ለነፍሳት አግብርቲከ ዋይማቲከ ኣብ ልቢ ሰብ ዘይተሓስበ ነቶም ዘፍቅሩኻ ብዘዳላኻዮ መጠን ዘይተሓለነ እዝኒ ዘይሰምዖ ዓይኒ ዘይረኣዮ ንስኻ እግዚኣብሔር ሰናይ ዓስቢ ክትህብ ኮለኻ መናህየ ወመናዝዘ ለሰቦሙ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ ፈኑ ከክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ መገሰ መስቀሉ ለዚህን አምላክነ መድኃኒነ ኢየሱስ ክርስቶስ ወከፍቅር ለእግዝእትነ ማርያም ወትረ ይርሐቅ እምኔ ወእምነ ኩሎክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን
ክሪያላይሶን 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐራ ወረስአድልተ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ ማከነ ስሉስ ቅዱስ ተሳለነ መላኺ ቅድስ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ንስኺ ኸ በንስቲ ብርኽቲ ኢኺ